ሰላም ሰላም፣ ኣብ መላእ ዓለም ብምዃን ነዛ ቻነል ትከታተሉ ዘለኹም ክቡራት ተዓዘብቲ፣ ሎሚ እውን ከም ናይ ኩሉ መዓልቲ ሓዳሽ መደብ ሒዘልኩም መፂአ ኣለኹ። ቅድሚ ናብታ ቪድዮ ምኻድና ግን ከም ናይ ኩሉ መዓልቲ ኣብ ታሕቲ ኣቲኹም ሼር፣ ሳብስክራይብ፣ ኮመንት ክትገብሩ ብትሕትና እናዘኻኸርኩ ናብታ ቪድዮ ከብለኩም። ሰናይ ምክትታል። መልእኽቲ ናብታ ለዋህ ወላዲት። ዝኸበርኪ ማማየ፣ ብውሎይን መልእኽተይን ብህላውነትኪ ምሕታት ክፍኑ እሞ፣ ከመይ ኢልክን ኣለኺ ኣንቲ ለዋህ ወላዲት? ሰናይ ክትህልዊ እኮ ናይ ወትሩ ሓሳበይ፣ ጸሎተይ፣ ትምኒተይ እንተኾነ፣ ጽቡቕ ኣላ ብምባል ስሌኺ ዝምስክር ጋህዳዊ ዓለም ካብ ዘየለ ግን፣ ንኹሉ ነገር ንድሕሪት ገዲፈ፣ ነቲ ንምህላውኪ ዝፍትን ኣይሂ ጸገማት ዘሰንበሮ ውሽጥኺ ብዓይኒ ሕልና ከየቋምት ተዓሚተ፣ ኣብቲ ዋጋ ኮነ ተጫራቲ ዘይረኽበላ ናይ ሓሳብ ዓለም ሰጢመ፣ ሰናይኪ ክሓስብ ክምነየ ዝውዕል ዝሓድር። ምኽንያቱ፣ ካብ ነብሰይ እናሃደምኩ ዝነብሮ ህይወት ኣድኪሙንስ፣ ካብ ሓቂ ተኸዊለ፣ ኣብኡ ክዕቆብ እውን እዩ ዝቐለኒ። ዓቕመይ፣ ክእለተይ ኣብ ዘየርእየሉ ስደት ዝተሰምየ ደበንደረ ህይወት፣ ፍቕሪ ከም ማይ ምድረ በዳ ዝጸምኣሉ ግዜ፣ ንዓኺ ፍቕሪ፣ ተስፋ፣ ሓልዮት ዝኾንኪ ለዋህ ወላዲት፣ ሰናይ ክምነ ዝእዝዝ ድሙቕ ባና ተስፋ ኣብ ስእሊ ኣእምሮይ ባዕ እብል እሞ፣ ኣነ ድማ ነቲ ዘማዕደኹ ዕጽፊ ብምርባሕ ንብዓት ልቢ ሓዊሰ እተግብሮ። ማማየ፣ እዚ ህይወትና ክሓስቦ ከለኹስ ትርጉም ስእን የብለሉ። ኣይ ወሊድኪ ከቢርኪ፣ ኣይ ተወሊደ ሓንቂቐ። ብስደት ተፈላሊና ማዕዶ ማዕዶ ክንጠማመት ተቐሲብና። እዚ ግን ስደት ጥራይ ዝሕመዮ ዕዮ ክፉእ ኣይመስለንን ማማየ። ኣብ መንጎና ርጉም ጸላኢ ሰናይ እንተ ዘበን እንተ ሰብ ብኣና ተኸሲሱ ብግዜ ዝፍረድ ከይሃለወ ኣይተርፍን። ሓንቲ ኣብ ስደት ብቐረባ ዝተምሃርክዋ እንተላ፣ ካብ ሰባት ክትሕባእ፣ ንሰባት ክትሕሱ ትኽእል ኢኻ ማማ። ካብ ነብስኻ ግን ብፍጹም። ንሰባት ሰማይ ምድሪ፣ ንምድሪ ሰማይ ኢልካ ክትሕስዎምን ክትካትዖምን ትኽእል ኢኻ። ንነብስኻ ግን ብፍጹም፣ ብፍጹም ማማየ። ዘለኽዎ ህይወት ሃዲአ ክሓስብ ከለኹስ፣ ህይወተይን ተወፋይነተይን ምስቶም ንመቑሕ መግዛእቲ ብቕልጽሞም ዝሰበሩ፣ ነቲ ዘይደልይዎ ህይወት ብግብሪ ኖእ ዝምልሱ ናይ ትማሊ ኣጉባዝ፣ ንእስነቶም፣ ሕልሞም፣ ኮታስ ኩልንትንኦም ስለ ሃገር ዘወፈዩ ኣቦታተይ፣ እዛ ህይወተይ ምስ ናታቶም ከመሳስላ እፍትን እሞ፣ ኣብ መንጎና ዘሎ ናይ ታሪኽ ፍልልይ ሰማይን ምድርን ይጸንሓኒ። ከምቲ ጓሳ እንተነፊዑ ዝስስና፣ ጓሳ እንተሓሚቑ ኣንፈቱ ተስሒቱ፣ ዝሓምቃን ቁጽረን ዝንኪ መጓሰ፣ እንተ ጓሳ የሕሚቕና፣ እንተስ ብነብሰ ፍትወት ተባሒትና፣ ታሪኽና መሊሱ ክጽልመት እዕዘብ ኣለኹ ማማ። ማዕረ ክንደይ ብነብሰ ፍትወት ተሰኒፍና ንዘይንደልዮ ኖእ ናይ ምባል ልምዲ ባይታ ከም ዝዘበጠ፣ ኣብ ቤትና ሞት፣ ኣብ ግዳም ሞት እናተጸበየና፣ ሽግር ቤትና ከይንፈትሕ፣ ረሳሓት ቤትና ከይነጽሪ፣ በቲ መከራ ቤትና ምስ ተረረ፣ በቲ ግዳማዊ ሃብቲ ኣዒንትና ምስ ደጉሐ፣ እቲ እዋን እዋኖም ክንምልሶ ዝግበኣና ሕቶታት ቤትና ሓዲግና፣ ናይ ምረት ቃላት እናዘየምና፣ ዓዲ ጓና ርሒቕና ግዳማዊ ሞት ተመኒና። ከም ዝመስለኒ ማማ፣ ብታሪኽ ብቕያ ኣቦታትና ክንሕበን ክንኮርዕን ናትና ዕማምን ዕዮን ከም ዘለና ረሲዕና፣ ንሕና ደኣ እትብል ኣብ ህጻንነትና ንኣእምሮና እትብክል ኣባይ ተኽፋእ ምስ ታሪኽ ሓዊሶም ዘብልዑና ኣይፍልጠት ኣይሰራሕቲ ታሪኽ ኮይንና፣ ኣብ ኣንነት ተሓጺርና ክንነብር ዝገበረት ጎስጓስ ጸጋም ብንግኡ ወሲድናያ። ታሪኽና ከደንምቕ፣ ነቲ ብጸሊም ቀላጽም ተሰሪሑ፣ ብደም ኣብ ዘይሕከኽ ብራና ታሪኽ ዝተጻሕፈ፣ ንዘለኣለም ከነድምቖ ዝነበረ ዕዮና ዘንጊዕና፣ ንሕና ክንብል፣ ግዜ ዝሓተና ታሪኽ ከይሰራሕና፣ ኣብ ረሳሕ ስደት፣ ምስ ረሳሕ ህይወት፣ ዕድመ ንእስነትና ይበሊ ኣሎ። ማማየ፣ ሓደ ሓደ ግዜ እስከ ክሓስብ ከለኹ፣ ክሳብ ክንድዚ ንበይንና ክንድዚ ኣደራዕ ዝወርደናስ፣ ፍቕርናን ዕዮ ህይወት ገዛናን ዘቕንኦም፣ ብሓለንጊ ሓሳብን ሓለንጊ ዝባንን ዝገርፉና ጸላእቲ ሰናይ ኣብ ዙርያና ከይሃለዉ ኣይተርፍን ዝብል ቅልጡፍ መልሲ ናብ ኣእምሮይ ክመጸኒ ግዜ ኣይወሰደን። ብኸመይ ይፍታሕ ንዝብል መልሲ ግን ዓቢ ምልክት ሕቶ እዩ ዝኾነኒ። ምኽንያቱ፣ ኣብ ጽላል ፈጣርን ብኣና ዝተሃንጸት ህይወት ክትህልወና ዝግባእ፣ ብንግሁ ብኣስገዳድ ናይ ፍልልይ ጽዋእ፣ ገለም ብግዴታ፣ ገለም መስ መሲልዋ ሓሞት ምስ ጨለጥና፣ ካብ ሓንቲ ማህጸን ሓንቲ ማይ ሰቲና ዝዓበና ደቂ ሓንቲ ዓዲ፣ እምነት ደርቢና ብሰብ ንፋቐር፣ ብሰብ ንብተን ኣለና ማማየ። ከም ኣብ ምድረ በዳ ዝተደርበየት ፌስታል ንፋስ ናብ ዝተጓዕዞ መኣዘን እናወሰደ ንሓንሳብ ኣብ እሾኽ ንሓንሳብ ኣብ ሑጻ እትቕበር፣ ሎሚ እውን ህይወትና ተምሳል ፌስታል ኮይኑስ ኣብ ምድረ በዳ ህይወት ብፍልጠት ብኸመይ ኣበይ ስለምንታይ ዝብላ ሕቶታት ብፍርሒ ኣማዕዲና ክንርእየን ብንግሆ ስለ ዝተነግረና ከም ዘይናትና ከም ዘይምልከተና ብንግሆ ኣብ ምሁርና ሰፊሕ ቦታ ስለ ዝሓዛ ሎሚ እውን ነዘን ሕቶታት ከይመለስና እንኸዶ ጉዕዞ ንሓንሳብ ኣብ እሾኽ ሓሳብ ኣቲና ልብና ክደሚ፣ ሓንሳብ ብቐባሪ ስነ ሓሳብ ተደፊንና ሓውን ኣእምሮናይ ኣፈላላይ ተጸሚድና ህይወትና ይበሊ ኣሎ ማማ። ማማ፣ ህይወተይ ካብዚ ሕጂ ዝነብሮ ዘለኹ ህይወት ኣውጺኤ ዘይተበከለ ኣእምሮ፣ ጸገማት ዘይሰንበራ ነብሲ ወናኒ ከለኹ፣ ሃዲኤ ክሓስብ ከለኹስ ርእሰይ እናሓኸኽኪ ኣብ ሕቑፎኺ ብሰላም ክድቅስ ከለኹ፣ ትልእኽኒ እሞ ብሓጎስ መልእኽተይ ከብጽሕ ከለኹ፣ ብቖልዑት ገዛውቲ ተሃሪመ ክመጸኪ ከለኹ እሞ፣ ልዕሊ እቲ ኣነ ዝቕንዘዎ ትቕንዘዊ፣ ልዕሊ እቲ ኣነ ዝነብዖ ትነብዒ እሞ፣ ብብርቱዕ ጓህን ሕርቃንን ሕልፍ ትብልለይ። ቀደም ኣብ ቅድሚ ዓይንኺ ከለኹ ከምዚ ዝበልክለይ ደኣ፣ ሎሚ ካብ ቅድሚ ዓይንኺ ኣሽሓት ኪሎ ሜተር ኣርሒቐ ከይኣክል ሲናይ ባሕሪ ክብሉኺ፣ ቃንዛኺ ከመይ ከም ዝኸውን ንኽብደት ቃንዛኺ መለክዒ ዝረኽበሉ ኣይኮንኩን ማማየ። ግን እመንኒ ማማየ፣ ነዚ ጸሊም ታሪኽ ብዋጋ ክብርናን ፍቕርናን ተስፋና ዝጣላዕ ዘሎ ዘበን መዝገብ ገንጺልና ንወራረዶ ግዜ ክህሉ ግድን እዩ። ኣደይ ሓላለይ፣ ኣደይ፣ እንተስ ስራሕ ምስኣን፣ እንተስ ናብራ ስደት ከቢዱኒ ምጻር ወሲነ፣ ወይ ድማ ግደፍ ክትብል እናገንሐት ቅኑዕ መንገዲ ህይወት እተርኢ ቀንዲል ህይወት ንዓኺ ስኢነ። ስደት ቀልበይን ሓሳበይን ልበይን ሸፊኑ ዓሻ ቀይሩኒ ጠፍኤ። በቲ ካልእ ድማ መስመር ኣብዩኒ ከይደወልኩ ኣዋርሕ ይሓልፍ እሞ፣ ኣይ ሓገዘይ፣ ኣይ ደሃየይ ኮንኩ ኣዋርሕ፣ እዚ ወደይ ገለ ገጢምዎ እናበልኪ፣ ከብድኺ ሓቑፍኪ ለይቲ ብዘይ ድቃስ፣ ቀትሪ ብዘይ ዕረፍቲ፣ ምእንታይ ናብ ልዑል ፈጣሪ ድፍእ ኢልኪ ክትጽልይለይ፣ ክትምህለልለይ፣ ስለይ ልዋም ድቃስ ዘይብልኪ መዓልታት እዕዘር እሞ፣ ድሕሪ ኣዋርሕ፣ ንኹሉ መሰናኽላት ስደት ሰጊረ ደሃይኪ ኣብ ዝገበርኩሉ፣ ንኹሉ መከራኺ ንድሕሪት ገዲፍኪ ብምህላወይ ብሓጎስ ጭርር ፍንጭሕ ትብሊ። ኣየ እዚ ናትኪ ኣፈጣጥራ። ማማየ፣ ንነብሰይ ጠላም ድየ ኢለ ኣብ ዝሓተሉ ህሞት፣ ምስዚ ክንዲ ዝገቦ ዝኸውን ሕቶ ውሽጠይ ተራጺመ፣ መውጽኡ ምምላሱ እስእን እሞ ሕርብት ትብለኒ። ኣብ እወን ኖኖን ዝብላ ነዛ ሕቶ ዝውክላ መልሲ ገዲፈ፣ ክላእ እንድዕሊ በጃኻ ኣይጠዓመናን። ግዜ እዩ ከምዚ ዝገብረና ዘሎ፣ ዘበንና እዩ ዘይጠዓየ ዝብል ንዓይ ዝህድማኒ፣ ስንፍናይ ዝሽፍና ዝመስላኒ ናይ መረረ ቃላት ክዕቆብ እየ ዝመርጽ። ንስኺ ኸ ማማ፣ ጠሊምካኒ ዶ ትብሊ? እወ ጠሊምካኒ። ኣብ እርጋን ኣሰኒፍኒ ደጋፊ ዝደልየሉ፣ ሕልፊ ካልእ እዋን ንስኻ እተድልየሉ ግዜ ንዓኻ ናብ ዝጥዕመካ ዝበልካዮ፣ ንዓይ ግን ኣብታ ኣይጥዕምን እዩ ዝበልካያ ጻልታ ጸገም፣ ጽምዋ፣ እርጋን ንበይነይ ራሕሪሕካኒ። እወ ጠሊምካኒ። ነቲ ኣብ ቤትና ዘጋጠመ መሪር ሓሞት ጸበባ ከም ዘለዎ ተቐቢልካ፣ ኣብ ክንዲ ናብ ነቢት ምቕያር ነብስኻ እምብዛ ፈቲኻ ንዓይ ኣብ ጸበባ ራሕሪሕካኒ። ኣብተን ደሓን እየን ዝበልካየን ሃገራት ነዚ ሎሚ ገጢሙና ዘሎ ጸሊም ታሪኽ ሰጊረን፣ ንዘሎ ንስኻ እትብህጎ ህይወት ቀልብኻ ዝሰረቐ ሃብትን ዝወነና ሃገራት ክተምርሕ ወሲንካ። ኣነኸ? እታ ኣነ ንስኻን ንኽንህሉ ህላዊኣ መስገደል ዘስገረናን ንሰግር ዘለናን ሃገርካኸ? ወላስ ኣይፋልካን፣ ኣይፋልካን ዝወደይ ኣይጠለምካን። ከመይ ድዩ ጠላም? ጠላም ከም ዘይገብር ህይወቱ ስለ ወላዲቱ ዘይነብር። ስመይ ልዕሊ ስምካ፣ ህይወተይ ልዕሊ ህይወትካ ሰሪዕካስ ማማ እናበልካ ጸሓይካ ክትዕርባ ከመይ ጠላም ክሰምየካ? ጠላምሲ ዋና ኣለዎ ዝወደይ ኣይጠለምካን። እንተስ ዝኸፈልናዮ ውሒዱ፣ ወላስ ግድን ከፊልናዮ ክንሓልፍ ዘለና ከቢድ ዋጋ ሃልዩ፣ ዓለም ዘርኢ ኤርትራዊ ከም ምሩጽ ዘርኢ ምድሪ ስፍና እናረሓቐት፣ ኣብ ውሽጢ ዓዲ ንስለ ሪም ከቢድ መዋእል እናሕለፈ፣ ሎሚ ክሓልፍ ዋጋ ንዋት ዘይኮነ ዋጋ ረቡዕ ሓቲትና ዝወደይ። ክልተ ንጸጋም ዝቕልሱ መንገዲ ተዋሂቦምኻ፣ ሓዲኦም ምረጽ ዝብል ናይ ህይወት ኣስገዳድ ምስ ዝወርደካ፣ ቅኑዕ ዝበልካዮ እንተወሰንካ ደኣ እንታይ ነውሪ ኮይኑ? ኣይጠለምካን፣ ኣይጠለምካን ዝወደይ። ዕድሜኻ ዕድመ ማሶላ ይግበረለይ። ወትሩ ምስ ህልዋት ሃልወለይ። ዝተዛረብካዮ ቀለም፣ ዝረገጽካዮ ለምለም፣ ብርክ ትብል ተሓጎስ ዝወደይ እናበልኪ ደኣ ነቲ መከራ ዘሰንበሮ ህይወተይ ብምርቓኻ ተብርህለይ። ምርቓን ጸሎትን ሰናይ ትምኒትን እኮ ናትኩም ምዃኑ ዘዕብየንን ዘንብረንን ዘሎ ዘለኣለማዊ ስንቂ ህይወተይ ምዃኑ ኣብ ህይወተይ ዝሪኦ ዘለኹ እዩ ማማ። ማማየ፣ ናፍቖትን ሻቕሎትን ጥርዚ በጺሑ፣ ሓሬት ዝኾነ ምስሉይ ህይወት ስደት ዒፍ ኢሉኒ ልዕሊ ዓቕመይ ናፊቐ ማማ። ምንዮተይን ባህገይን ሕልመይን ህይወት ስደት እዋኑ ኣኽቲሙ ናባኺ ዘብለኒ ናይ ዜሮ ሰዓት መድረኹ ኣኺሉ ክርኢ እዩ። ማማየ፣ ናፍቖት ከመይ በርቲዕና ከም ዘሎ በሰላ ልብታትና ዝምስክሮ ሳልሳይ ዘየድልዮ ህልው ስምዒታት ውሽጥና እዩ። ማማ፣ እዚ ብህሎ እዚ ብቕንኢ ጥራይ ዘይኮነ፣ ኮላይ ብንብዓት የዒንተይ ተሰንዩ፣ ናባኺ ናይ ናፍቖት ስምዒታተይ ሓዚሉ፣ ናባኺ ይሰዶ ኣለኹ እሞ፣ ብሰላም፣ ሙሉእ ክብደት ናፍቖተይ፣ ስምዒታተይ ሒዛ ኣብ ኢድኪ ትብጻሕ። ማማ፣ ንበርለይ። ማማየ፣ ናፊቐኪ ኣለኹ። ማማየ፣ የፍቅረኪ እየ። ማማየ፣ ናፊቐኪ ኣለኹ። ማማየ፣ የፍቅረኪ እየ። ማማየ፣ ናፊቐኪ ኣለኹ። ማማየ፣ የፍቅረኪ እየ። ካብ ዝፈትወክን እምብዛ ዝናፍቐክን ውሉድኪ። ኩሉ ይፍቀር እሞ ግናይ ከማኽን ኣደ። ኣብ መወዳእታ ዘለኩም ሃናጺ ርእይቶ ኮነ ነቐፌታ ኣብ ቦታ ኮመንት ብምግዳፍ ንቐጻሊ ንዝርግሖ መደባት ተኻፈልቲ ናይዚ መደብ ንምዃን እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ብትሕትና እናዘኻኸርኩ ክሳብ ብኻልእ ቪድዮ ንራኸብ ደጊመ ሰናይ ዕድል እናተመነኹ ኣብዚ ክገድፈኩም።